سلام سلام أحوات كما يتخونوا كما يعلقهم زي أفلا channel يو لما عند حيزلكم قريبة زلخو بزعبا ساعاتنا بخمين ريو تتخكلنا ساعاتنا أبي إزلو بخمين رحو كما يقرر خنفتحو زبل إيخ نقركم نختكتاتلو نكسام موداتا ይለወኩም ማለት እዩ። ስለዚ ትክክለኛ ሰዓትና ኣበይ ከም ዘሎ ክነግረኩም እየ። እዚ ብዋይቲ ወይ ከዓ ዩቲዩብ ስቱድዮ ኣቲና እንሪኦ ኣብ ላዕሊ ኣብ ኣናላይቲክ ዘሎ ሰዓት እሱ ትክክለኛ ሰዓት ኣይኮነን። እሱ ከምቲ ትርእይዎ ዘለኹም ላስት 28 ደይስ ዝብል ኣብ 28 መዓልቲ ዝተዋህለለ ሰዓት ደኣ እምበር ናይ 365 መዓልቲ ኣይኮነን። ስለዚ ትክክለኛ ሰዓትና ከመይ ጌርና ከም ንረኽቦ ሓቢርና ክንሪኦም ኢና። ኣብዚ ዳሽቦርድ ዝብለሎ ኮንተንት ዝብለሎ ኣናላይቲክ ኮሜንት ኢርን ዝብለሎ ስለዚ እቲ ትክክለኛ ሰዓትና ብኢርን ኣቲና ኢርን ተንኪፍና ዘይመፀልና እንተኮይኑ እንታይ ንገብር ዝብል ናቱ ኣሰራርሓ ኣለዎ ማለት እዩ። ቅድሚኡ ግን እዚ ዎች ታይም ኣብ ኣናላይቲክ ዘርእየና ሓንቲ ግዜ ክንክፋ ንባዕላ እሞ ከምዚ ጌራ ትወስደና ካብኡ ነዚኣ እውን ደጊምና እንትንክፋ እሞ 7 ደይ 28 ደይ 90 ደይ 365 ደይ ዝብል ኣሎ። ካብዚኣተን ተን 365 ደይ ዝብላ ንዓ ተንኪፍና ንታሕቲ ስክሮል ጌርና ውሪድና ንኣብነት ናተይ 687.1 ዝብል ኣሎ። ንስኣ ካብ 365 መዓልቲ ዝተረኸበት ሰዓታት እያ። ስለዚ እቲ ፊክስድ ሞኒታይዝ ንክኸውን ኣየና እዩ ዝብል ግን ናብቲ ትክክለኛ ክወስደኩም። እዚ ማለት ሕዚ እንተስ ናይ ሾርት ቪድዮ ናይ ኩሉ ሙሉእ ተኣኻኺቡ እዩ ዝኒሄ ዘርእየና ዘሎ እምበሪ ናይ ትክክለኛ ናይ ቪድዮና ኣይኮነን ማለት እዩ። ስለዚ ዋላ እዚ ካብ 4000 ንላዕሊ እንተዝኸውን ሞኒታይዝ ኮይና ማለት ኣይኮነን ንኸውን ኢና ማለት ኣይኮነን። እቲ ትክክለኛ ሞኒታይዝ ኮይና ክንብሎ ንኽእል ክመርሐኩም እየ። ናበይና ንኣቱ ናብ ክሮም ኢና ንኣቱ። ክሮም ንኣቱ እሞ ብድሕሪኡ ክሮም ኣብ ክሮም ኣቲና እንታይ ንብል youtube.com ኢልና ሰርች ንገብር። ድሓር youtube.com ኢልና ሰርች ምስ ገበርና እንታይ ኢና ንገብር ኣብዚኣ 3 ነጠብጣብ ኣለዋ ኣብዛ ምልክት ዘርእየኩም ዘለኹ ንዓ ተንኪፍና ንዓ ምስ ተንከፍናያ እንታይ ትኸውን ዴስክቶፕ ሳይት እዚኣ ነተበሪሃ ትርእይዋ ኣለኹም ምልክት ዴስክቶፕ ሳይት ትገብርዋ። ምክንያቱ ምስ ኮምፒተር ማዕረ ክትጓዓዙ ምእንቲ ማለት እዩ። ተዘይ ኮይኑ እናተይ ከምኡ ገይረዮ ስለ ዝፀናሕኩ በሪሃ ስለ ዝፀንሐት ዴስክቶፕ ሳይት እዩ ዘሎ። ስለዚ እንታይ ትገብሮ ኣብዚኣ ነቶ ፕሮፋይልኩም ናይ ፕሮፋይልኩም ምልክት ንዓት ትንክፍዋ እሞኒ ዩር ቻነልስ ዝብል እኒአ ቪው ዩር ቻነል ዝብል እኒአ ንዓት ትንክፍዋ። ድሓር ከስተመር ዝብል ንዓት ትንክፍዋ እሞኒ ናበይ ክመርሐና እዩ ሓቢርና ንርአዮ እስኪ ናብ ከምዚ ክመርሐና እዩ። ድሓር ኣብዚ ምስ መርሐና እንታይ ትገብሩ ብፀጋማይ ሳይድኩም ኣብዚኣ ሴቲንግ ምልክት ኣላ ነዛ ሴቲንግ ምልክት ትንክፍዋ። ብድሕሪኡ ንዓ ምስ ተንከፍኩም ኣበይ ትኣትው ኣብ ቻነል ትብል ትኣትል ኣብኣ ትኣትው። ቻነል ምስ ኣተኹም ቻነል ምስ ኣተኹም ኣብዛ ናይ መጀመርያ ዘላ ምልክት ዩናይትድ ስቴትስ ትብል ዘላ ንዓት ትንክፍዋ እሞኒ ካሊእ እንተነይሩ ኢትዮጵያ እንተነይርኩም ንኣብነት ዩናይትድ ስቴትስ ትገብርዋ። ዩናይትድ ስቴትስ ምስ ገበርኩም ማታ ናይ መጀመርያ ናይ ላዕላይ ሓንተኦ ዘርአኹም ኢርን ትብል ትኸፍተልኩም ማለት እዩ። ስለዚ ሕዚ ቀጥታ ክንገብር ንኽእል ኢና ብዋይቲ ወይ ከዓ ብዩቲዩብ ስቱድዮ ኣቲና ኣብዛ ኢርን ትብል ተንኪፍና እዚ ከርእየና ይኽእል። ስለዚ እዚ ረእኹሞ
ካብ 4,734 ፐብሊክ ዎች ሃወር ኣለካ ይብለኒ ኣሎ። እዚ 4,000 ካብ 4,000 ምስ መልአ ጥራሕ ኢና ሞኒታይዝ ክንከውን ንኽእል። ስለዚ እቲ ትክክለኛን ፐርፌክት ሰዓትናን እዚ እዩ። እዚ እቲ ትክክለኛ ሰዓትና ማለት እዩ። ስለዚ እቶም ካልኦት ክንሪኦም ዝፀናሕና ንኣብነት ላይፍ ታይም ዝብል ኣሎ ናይ ሾርት ቪድዮ ናይ ዝተፈላለየ ቪድዮ ተኣኻኺቡ ኣብኡ ሕዚ ብዙሕ እዩ ዘርእየካ። ኤግዛምፕል ከሪአኩም ኣብ ላይፍ ታይም ዝብል ብዙሕ ሰዓታት እዩ ዘርእየና። ስለዚ ንሱ ግን ትክክል ኣይኮነን። ተኣኪቡ ናይ ዝተፈላለዩ ቪድዮታት እዩ ከምኡ ዘርእየና። ላይፍ ታይም ኣብዚኣ ኣላትኩም እዚ ሕዚ እንተሪኢኹም ኣለኹም 3,000 ክንደይን ይብለኒ ኣሎ ይመስለኩም 3,000 ገለን ይብለኒ ኣሎ። ስለዚ ከምኡ ኣይኮነን፣ ትክክለኛ ሰዓት ኣይኮነን። ስለዚ ካብ 360 ክንደይ ኣለኒ 987 እዩ ዘለኒ። ስለዚ እታ ትክክለኛ ሰዓት ኣብዛ ኤርን ትብል ዋይቲ ምስኣተኹም ልክዕ ዩቲዩብ ስቱድዮ ምስኣተኹም በዛ እዛ ኤርን ትብል ወይ ከዓ ሞኒታይዝ ትብል ኣብ ገለገሌኹም ሞባይል ትመፀልኩም ትኽእል ትኾን እያ። ኣብኣ ኣትኹም ካብ ላስት 365 ደይ ዝብል ኣሎ ካብኡን ተን ዝተቐመጣልኩም ማለት እዩ። እዚ እቲ ትክክለኛ ሰዓትና ብኸመይ ንረኽቦ ዝብል ብከምዚኢኹም ትረኽብዎ። ኣብ ክሮም ኣቲኹም ሰቲንግ ኣቲኹም ካብ ሰቲንግ ድማኒ ቻነል ኣቲኹም ካብ ቻነል ከዓ ዩናይትድ ስቴትስ ኢልኩም ትፅሕፍዎ። ናተይ ኢትዮጵያ ይብል ነይሩ ኣየርእየንን ነይሩ። ልክዕ ከምኡ ምስ ገበርክዎ እዚ ከፊትለይ ማለት እዩ። ስለዚ ኢርን ክኸፍተልኩም እንተኮይኑ እዚ ስቴፕ እዚ ተኸቲልኩም ኢኹም ክኸፍተልኩም ዝኽእል ዘለኩም ዝኾነ ዓይነት ሓሳብ ወይ እውን ርእይቶ ተልይኩም ብኮሜንት ፃሓፉለይ። ክሰርሐልኩም ትደልዩ ነገር እንተሎ እዚ ክገብረልኩም እየ። ብተወሳኺ ዝተፈላለዩ ኣፕሊኬሽናት ኣለው ንዩቲዩብ ዝጠቕሙ። ንኣብነት ሌጀንድ ዝብል ኣሎ ኣፕሊኬሽን ካብኡ ካብቲ ሌጀንድ ኣብዚኣ ነይትኩም ማለት እዩ። ሌጀንድ ኢንትሮ ሜከር ዝብል ኣሎ። ኢንትሮ ሜከር ማለት ንዩቲዩብና ዝኾነ ዓይነት ናይ ባዕልና መታወቂያ ወይ ድማ ናይ ባዕልና ዝሰየምናዮ ንኣብነት ኣፍላ ቻነል ይብል ናተይ ኢንትሮይ ከመይ ከም ዝጅምር ካብዚ ኣፕሊኬሽን እዚ እየ ረኺበዮ ማለት እዩ። ስለዚ ብከምዚ ዓይነት ሎጎ ክሰርሑ ትኽእሉ ኢኹም። ሎጎ እውን ኣሎ ኣፕሊኬሽን ሎጎ ንሱ ዳውንሎድ ትገብርዎ ትኽእሉ ኢኹም ሎጎ። ስለዚ ካሊእ ብዙሕ ነገራት ኣለው ክንተሓጋገዝ ኢና። ብዙሓት ኣፕሊኬሽናት ኣለው ክንተሓባበር ኢና ክነግረኩም ንኽእል እየ ማለት እዩ። ስለዚ ንዩቲዩብ ብጣዕሚ ጠቐምቲ ዝበሃሉ ኣፕሊኬሽናት ኣለው። በብሓደ ክንነጋገር ኢና። ኣነ እውን ንሰባት ዘይፈልጦም ይሓትት ኣለኹ። ብከምዚ ዓይነት ክንተሓጋገዝ ኢና። ንሎሚ እዚ ኣኽለና ኣብ ቀፃሊ ካሊእ ትሕዝቶ ክሳብ ንራኸብ ቻው ሰላም።